U.S. debt topping over 34, reaching 34 trillion. America's balance sheet is in trouble. The poorest country in the world starting now. You're going to see the biggest. ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ ሓደ ኣዝዩ ኣገዳሲ ንነፍሲ ወከፍ ሰብ ብዘየገድስ ኣበይናይ ክፋል ናይ ዓለም ኣለኻ ናይ ዶላር ጽልዋ ዘይበጽሖ ሃገር የለን። ስለዚ ነፍሲ ወከፍ ሰብ ክጸሉ ዝኽእል ሰብ ድማ ክነቅሓሉን ክፈልጦን ከስተውዕለሉን ዘለዎ ሓበሬታ ኢና ክንርኢ። እዚ ድማ ኣንጻር ኣሜሪካ ወይ ጽልኢ ኣሜሪካ ዘይኮነ ካብ ከባቢ ሽዱሽተ ሸውዓተ ሶርስ ዝመጸ ብኩሉ መዳይ መጀመርያ ንቁጠባ ድሕሪኡ ድማ ነፍሲ ወከፍ ሰብ እዚ ኩነታት እዚ ብኸመይ ክጸልዎ ከም ዝኽእል ሓደ ብሓደ እናረኣናዮ ክንከይድ ኢና። ስለዚ ዓቕሊ ጌርካ ምስማዕ ከረዳእ፣ ዓቕሊ ጌርካ ምስማዕ ብዙሕ ትምህርቲ ክህበና እዩ። ብኸመይ ክንከይድ ኣለና፣ እንታይ ዓይነት ርድኢት ክህልወና ኣለዎ፣ ብኸመይ ክጸልወና እዩ፣ እንታይ ዓይነት መፍትሒታት ከ ክህልወና ይኽእል። ኣብ ኣፍሪቃ ዘለኻ፣ ኣብ ኣሜሪካ ዘለኻ፣ ኣብ ኤሮጳ ዘለኻ ተመሳሳሊ ስቶሪ ዘሎ ናይ ኣሜሪካ ዶላር ይጎድል ኣሎ ማለት ካልኦት ኣብ ኤሮጳ ዘለኻ ዩሮ ካብኡ ይገድድ። ናይ ኣሜሪካ ዝብለኩም ዘለኹ ናይ ዩሮ ይገድድ ካብኡ። ምክንያቱ ኣሜሪካ እንተወሓደ ቁጠባ ከማን ኣለዋ። ኤሮጳ ቁጠባ ናቶም እውን ሽግር ከም ዘሎ ነጊረኩም ኣለኹ። ስለዚ እዛ ቪድዮ ጽቡቅ ጌርኩም ስምዕዋ፣ ብዙሕ ክትመሃሩላ ትኽእሉ ኢኹም። ናብ ካልኦት ድማ ኣብጽሕዋ እናበልኩ መጀመርያ ብዛዕባ እንታይ ኢና ንዛረብ ዘለና? ናይ ኣሜሪካ ቁጠባ 34 ትሪልዮን ዕዳ ሃሪሙ ኣሎ። እንታይ ማለት እዩ እዚ 34 ትሪልዮን ዕዳ ክንብል ከለና ኸ እንታይ ማለትና እዩ? ሕጂ ክንጅምር ኢና። So let's start with this one and listen. The United States federal government's total public debt has reached $34 trillion. That's roughly $101,000 in debt. So ከም ትሪእዎ ዘለኹም እቲ ዕዳ ንሃገር 34 ትሪልዮን ክንብል ከለና ኣብታ ላዕሊ ጥቃዓ ዘላ ንቕድሚት ተኸይድካ debt per citizen ዝብል ዘሎ እንተሪኢኹሞ ንነፍሲ ወከፍ ሰብ ኣብ ኣሜሪካ ንነፍሲ ወከፍ ዜጋ ናይ ኣሜሪካ 101,000 ዕዳ ናይቲ ሃገር ኣብ ዝባኑ ኣሎ። 100,000፣ ልዕሊ 100,000 እየ፣ 101,230 ዶላር። እዚ ሕጂ ቅድሚ ሰለስተ መዓልቲ ዝወፀ ሪፖርት ነይሩ፣ ኦልሬዲ ወሲኹ ኣሎ። ብክንደይ ቅልጣፈ ይድይብ ከም ዘሎ ክትሪእዎ ኢኹም። ሕጂ ኣብ debt per taxpayer ነቶም ታክስ ክኸፍሉ ዓቕሚ ዘለዎም ነቶም ኩሎም ዜጋታት ክኾን ከሎ ኩሉ ሰብ ኣይኮነን ታክስ ዝኸፍል ዝሓመመ ገለ ስለ ዘሎ ነቶም ታክስ ትኸፍሉ ኣብ ኣሜሪካ እቲ ዕዳ ንነፍሲ ወከፍ ሰብ ክምቀል ከሎ 264,090 ንነፍሲ ወከፍ ዜጋ ኣብ ርእስኹም ኣሎ ማለት እዩ። እዚ ኣብ ዝተፈላለየ ክላሲፊኬሽን ክንሪኦ ንኽእል ኢና፣ ግን ደሓን ንግዚኡ እቲ ዲቴይልስ ይትረፈና። እንታይ ማለት እዩ ብደረጃ ቁጠባ ክንሪኦ ከለና ብጣዕሚ ዘገርም ኩነታት ኢና ንዕዘብ ዘለና። For every single person who lives in the United States. For comparison purposes, a previous record of $33 trillion in debt was reached in September of 2023. So it took ኣይገርመኩምን? ወርሒ 9 ናይ 2023 ቅድሚ ሰለስተ ወርሒ ቢልና ኢና ንዛረብ ዘለና። 33 ትሪልዮን በፂሖም ነይሮም። 1 ትሪልዮን ዕዳሲ ኣብ ውሽጢ ሰለስተ ወርሒ ትገብር ኣላ እዛ ሃገር። በብሰለስተ ወርሒ እንተደሚርኩሞ ክንደይ ክበፅሑ እዮም ማለት እዩ ኣብዛ ትመፅእ ዘላ ዓመት ጥራይ። ስለዚ እዚ ደረጃ ዕዳ እዚ ልዕሊ ቁፅፅር ዝኾነ ደረጃ እዩ። 3 months to add a trillion dollars. This is a quite depressing achievement for a country where interest payments on its own debt will soon surpass any other government expense category. ኣሜሪካ ገንዘብ ፕሪንት ክትገብር ትኽእል እያ፣ ፀገም የብላን። ብዛዕባ እዛ ርእሲ ፕሬዚደንት ኢሳያስ ፅቡቅ ገይሩ መግለፂ ክህብ ኣብ ድሓር ክንሪኦ ኢና። ኤግዛክትሊ ቅድሚ ሕጂ ከም ትንቢት ተዛሪብዎ ዝነበረ ብትኽክል ከጋጥም ከሎ ክንርኢ ኢና። So እንታይ ኢና ንብል ዘለና? እዚ ደሓን እሞ እንታይ ኣለዎ ኣሜሪካ ፕሪንት ክትገብሮ ትኽእል እያ ኢና ንብል። ኖ፣ ፕሪንት ዝበሃል የለን። ካብ ኣሜሪካ ካብ ሕጂ ንደሓር ኣብ ዓመት ዓመት ዳርጋ 1.05 ትሪልዮን ወለድ ናይ ዕዳ ናታ ጥራይ ክትከፍል እያ። ስለዚ ካብ ሚኒስትሪ ምክልኻል ናታ፣ ንምክልኻል ናታ 800፣ 900,000፣ 900 ቢልዮን ትኸፍል ንብል ተነና፣ ልዕሊ ዲፈንስ ናታ፣ ልዕሊ ትሕተ ቅርፂ ናታ፣ ልዕሊ ጥዕና ናታ ዝበፅሐ ገንዘብ ንወለድ ክትከፍል እያ። ልክዕ እዚ ብተመሳሳሊ ኢትዮጵያ ኣጋጢምዋ ዘሎ ብደረጃ ቁጠባ ማለት እዩ። So now that national debt is more than $34 trillion, What exactly does that mean? Well, the threat to the United States' economic future just got a lot bigger. It is truly difficult to imagine $34 trillion. So, to put this number in perspective, this is roughly the value of the economies of China, Germany, Japan, India, and the UK. እዚ 34 ዕዳ ናይ ኣሜሪካ ክንብል ከለና ቁሩብ ክርድኣና እቲ ቁፅሪ ማለት እዩ። ክንዲ ምንታይ እዩ እንተኢልና ቁጠባ ናይ ቻይና ተደመሮ ናይ ጀርመን ተደመሮ ናይ ጃፓን ተደመሮ ናይ ህንዲ ተደመሮ ናይ ዓዲ እንግሊዝ ዩናይትድ ኪንግዶም ሓሙሽተን ሃገራት ኮምባይን ጌርካ ተደሚርካዮ ቁጠባ ናተን ማለት እዩ ተደሚሩ ክንዲ ምንታይ ይኸውን? ክንዲ ዕዳ ናይ ኣሜሪካ ይኸውን። እዛ ሃገር እዚኣ ጠገለ ዘይብሉ ደረጃ ዕዳ ዘለዋ እያ። እዚ ጥራይ እውን ኣይኮነን ዕዳ ናይ ኣሜሪካ፣ እዚ ናሽናል ዴት ስለ ዝበሃል እምበር ኣንፔይድ ላያቢሊቲ ዝበሃል ድማ ክትቆፅሮ ዘይትኽእል ቁፅርታት ዕዳ እውን ኣለዋ። ስለዚ ኣንፋንድድ ላያቢሊቲ፣ ሶሪ፣ ኣንፋንድድ ላያቢሊቲ ዝበሃል ኣለዋ። እቲ ሜዲኬር ገለመለ ዝኸፍልዎ ባት ብኖርማል ቁፅሪ ናይ ናሽናል ዴት ተሪና 34 ትሪልየን በፂሑ ኣሎ ማለት እዩ። እቲ ዕዳ ናታ ቁጠባ ናታ ግን ክንዱ ይበፅሕን እዩ። እዚ እውን ኣብ ግምት ምእታው የድሊ ማለት እዩ። combined. Or if that doesn't impress you, $34 trillion is enough to pay for a public 4-year degree for every single US high school student for the next 106 እዚ ገንዘብ እዚ ድማ ንዘበናት years. Can you imagine that? Peter Peterson Foundation reports that at this pace, within the next 10 years, the American federal government will spend more on interest payments than it traditionally has on R&D, infrastructure, and education combined. The more money the government spends on interest payments, the less capital it will invest back into the country, back into its economy. So እንታይ ማለት እዩ እቲ ፀገም? ራይ እንታይ ዋላ 1 ትሪልዮን ኢንትረስት ሬት እንተኸፈለ እንታይ ፀገም ኣለዎ ክትብሉ ኢኹም። ዓቢ ፀገም ኣለዎ፣ ዲቕ ዝበለ ፀገም ኣለዎ። እዚ ገንዘብ እዚ 1 ትሪልዮን ንወለድ ዝኸፍሎ ዘሎ ትሕተ ቅርፂ ክገብረሉ ይኽእል ነይሩ፣ ኣብ ኤጁኬሽን፣ ኣብ ጥዕና፣ ኣብ ካልእ ቀረባት ናይቲ ህዝቢ። 1 ትሪልዮን ማለት ዳርጋ ዝበዝሓ ሃገራት ዓለም ቁጠባ ናተን 1 ትሪልዮን ኣይበፅሕን እዩ። እሳቶም ንወለድ ጥራይ ዝኸፍልዎ እዩ። እቲ ዕዳ ናቶም ከ ከመይ ኢሉ ደይቡ? ከምዚ ድዩ ነይሩ ካብ ቀደም? ክትስንብዱ ኢኹም ሕጂ። ምኽንያቱ ዕዳ ናይ ኣሜሪካ ኣመፃፅኣ ናቱን ኣካይዳ ናቱን እቲ ዘሰንብድ ክፋል እሱ እዩ። That's why ካብዚ ተበጊሶም እዮም በዓል ሮበርት ኪዮሳኪ ዝዛረብዎ ዘሎ። ካብ ዜሮ ተበጊሱ ኣይኮነን። ፅንሕ ኢልና ክምለሳ ኢና። ንሰባት ከመይ ኢሎም ኣብ ፋይናንስ እንታይ ርድኢት ክህልዎ ከም ዘለዎ ነቲ ሰብ ከማኽሩ ከለዉ። ስለዚ ንእሽተይ መልስማያ ዝተፈላለየ ክመለሳ ኢና። እዚኣ እውን ብዙሕ ሪፖርት ስለ ዘለኒ። Its infrastructure, social programs, and development. Washington has been spending money under this illusion that we have unlimited resources. But we all know that it's not true. Some people try to argue here that the United States can print cash all day and that will solve all of its fiscal problems. But that actually couldn't be further from the truth because, well, our money printer has been on for a while, as you know, and look where that got us. Printing cash would only make things worse. This total national debt of $34 trillion includes money that the government owes to itself, as well as to foreign investors. I do want to say that there's an entire video here on my channel that explains how US federal government debt is structured. ኣሜሪካ ገንዘብ ፕሪንት ክትገብር ትኽእል። Yes, it's possible. ኩሉ ዝፈልጦ እዩ። ፕሪንት ምግባር ግን ብዘይ ዋጋ ኣይኮነን። ዋጋ ይትኸፍለሉ ማለት ኣይኮነን። ዋጋ ትኸፍለሉ እያ። እቲ ፕሪንት ገይራ ወረቐት ኣምፅያ ንዕዳጋ ተምፅእ ኣላ ክንብል ከለና ቃል ብቃሉ ወረቐት ፕሪንት ኣይኮነን ትገብር። ኣብቲ ባላንስ ሺት ናታ፣ ባላንስ ሺት ዝበሃል ኣሎ ኣብ ቋንቋ ናይ ፋይናንስ፣ ኣብኡ እያ ቁፅሪ ትውስኽ። እዚ ቁፅሪ ምውሳኽ ማለት ድማ ኣብ ባላንስ ሺት እንታይ ዝበሃል ኣሎ? ክልተ ገፃት ኣሎ፣ ላያቢሊቲስ ን ኣሰትስ ዝበሃል ኣሎ። ስለዚ ኣብቲ ላያቢሊቲስ እያ ትውስኽ ዘላ፣ መብዛሕትኡ ግዜ ኣብቲ ዕዳ ናታ እያ ትውስኽ ዘላ። እዚ ማለት እዩ ኤክስፓንሽን ኦፍ ባላንስ ሺት ዝብልዎ። ስለዚ እቲ ትገብሮ ዘላ ነፍሲ ወከፍ ስጉምቲ ዝኸድዎ ዘለዉ ሓንቲ ስቶሪ ክነግረኩም እየ፣ ምክንያቱ ምናልባት ፐርስፔክቲቭ ክህልወና ስለ ዘለና። ናይ ኣሜሪካ ዕዳ ካብ ጥንቲ ከምዚ ይነበረ ክርዳእኩም ዘለዎ። እዚ ኣካይዳ ትኸዶ ዘላ ኣሜሪካ ከምኡ ይነበረትን። ኣሜሪካ ኣብ 1773 ኣቢላ እያ ቆይማ ማለት እዩ። ስለዚ ኣብ ከባቢ 200 ዓመት ናይ ታሪኻ፣ ክሳብ 200 ታሪኽ ናታ፣ ልዕሊ 200 ዓመት ክትቅፅል ከላ ክንደይ ዕዳ ነይርዋ? 1.4 ትሪልዮን ነይርዋ። ኣብ 1953 ንኣብነት 0.2 ትሪልዮን ዕዳ ጥራይ ነይርዋ። ስለዚ ኣሜሪካ ሓንቲ ዕዳ ዘይትፈቱ ሃገር እያ ነይራ ቀደም ኣብ ታሪኻ። እዚ ድማ እዩ ንኣሜሪካ ዓንተር ገይርዋ ነይሩ። ዕዳ ዝበሃል ኣይትፈቱን እያ ነይራ። ስለምንታይ ዕዳ ኣይትፈቱን እያ ነይራ? ዶላር ናታ ብወርቂ ዝተተመነ ስለ ዝነበረ። ተረዲኹም ኣለኹም? ብወርቂ፣ ብፍላይ ድማ ክሳብ 1913፣ 1913 ማለት እቲ ፈደራል ሪዘርቭ ዝበሃል ዝቆመሉ፣ እዚ ሎሚ ዘሎ ፈደራል ሪዘርቭ ፕሪንት ዝገብር ዘሎ ገንዘብ ኣካል ናይ ኣሜሪካ ካብ መንግስቲ ወፃኢ ብባንክታት ዝተወነነሉ ግዜ ነይሩ። ካብኡ ጀሚሩ እቲ ውግእን ዕዳን ከማን ክምዕብል ዝጀመረ እዩ ዝበሃል። ስለዚ ክሳብ ድሕሪ ካልኣይ ኩናት ዓለም ኣሜሪካ 0.2 ትሪልዮን እዩ ነይርዋ። ኣዝዩ ውሑድ ዕዳ እዩ ነይርዋ። ክሳብ 83 ከ 1.4 ትሪልዮን። ሕጂ ኣብ 1971 ክንዝክሮ ዘለና እንታይ ፍጻመ ኣሎ? ኣብ 1971 ኣሜሪካ ነቲ ጎልድ ስታንዳርድ ዝበሃል ዝነበረ ዶላር ናታ ብዶላር ትዕቅኖ ዝነበረት ነቲ መዐቀኒ ሰይራቶ። ድሕሪ ሕጂ ዶላር ብወርቂ ኣይንቕይሮ ዋላ ገለ ንቕይሮ ወረቐት እዩ ኢላ ኣዊጃ። ንግዚኡ ዕግርግር ፈጢሩ። እዚ ድማ ነቲ መንግስቲ ኣሜሪካ ቫይረስ ዘእተወሉ ዝበሃል። ምኽንያቱ ሕጂ ቀደም ንዝኾነ ነገር ፕሪንት ዝገብርዎ ዶላር ወርቂ ብኡ ዓቐን ከቐምጡ ነይርዎ። ሕጂ ግን ንዑ ነቲ ስታንዳርድ ጎልድ ስታንዳርድ ስለ ዝኣለይዎ ማዕረቲ ዶላር ንሶም ዘለዎም ክንዲ ወርቂ የብሎምን። ምስኡ ዝወዳደር ወርቂ ክህልዎም ኣይክእልን። ስለዚ ካብ 83 ረይዎ ኣብ 1983 ከባቢ ቅድሚ 40 ዓመት 1.4 ትሪልዮን ጥራይ ዕዳ ነይርዎም። ኣብ 2013 ረይዎ ቅድሚ 10 ዓመት ማለት እዩ 16.4 ትሪልዮን ነይርዎም። ኣብ ውሽጢ 10 ዓመት እዛ ሃገር ክሳብ ክንደይ ከም ዝተበላሸወት ረዩ 34 ትሪልዮን በፂሑ ኣሎ። ከባቢ 18 ትሪልዮን ኣብ ሙሉእ ታሪክ ህይወታ ክሳብ 2013 ካብ ዝነበራ ዕዳ ኣብ ውሽጢ ዘን ዝሓለፈ 10 ዓመት ዝወሰኸቶ ዕዳ ይበዝሕ። 18 ትሪልዮን ወሲኻ ኣላ። So this is insanity ወይ ከዓ ፅላለ ጥራይ ኢኻ ክትብሎ ትኽእል። That's why ካብ ዝተበጊሶም እዮም በዓል ሮበርት ኪዮሳኪ ዝብልዎ። Poorest country. America is going to be the poorest country in the world starting now. You're going to see the biggest crashes happening right now. So that's good for me because the price of gold and silver go up. So this time I went to the slums of Mumbai. What shocks most people is America never had slums like that. Today, slums are everywhere across America. The slums of Mumbai. So እንታይ ይብል ኣሎ? ኣሜሪካ ሓንቲ ዝደኸየት ሃገር ናይ ዓለምና ክትከውን እያ at some point እዩ ዝብል ዘሎ። እዚ እታ Rich Dad Poor Dad ትብል መፅሓፍ ዝፀሓፈ ኣብ 2006 ኣቢሉ እውን ነቲ ናይ 2008 ፋይናንሻል ክራይሲስ ፕሪዲክት ዝገበረ ወይ ከዓ ዝተነበየ ሰብ እዩ ነይሩ። ሕጂ እውን እንተኾነ ናይ ዶላር ምውዳቕ ናይ ግዜ ሕቶ እዩ እናበለ እዩ ዝዛረብ ዘሎ። ኣብ ህንዲ ኣብ ሙምባይ ዝበሃል ከተማ ወይ ከዓ ቦምበይ ዝብልዎ ኣብኡ ስላምስ ወይ ከዓ ከምዚ ኣዝዩ ናይ ድኽነት ቦታ ኣሎ። ስላምስ ኦፍ ሙምባይ ዝብልዎ ወይ ከዓ ስላም ዶግ ሚሊዮነር ገለ ፊልም እውን ወፂኣ ነይራ ትፈልጥዋ እንተኮይንኩም። እዚ ስላምስ እዚ እቲ ዝለዓለ ድኽነት ዝነበሮ ቦታታት እዩ። እዚ ድኽነት እዚ ኣብ ኣሜሪካ ካብ ዝኣቱ ሓያል ግዜ ገይሩ ኣሎ። ሆምለስነስ ኣብ ፅርግያታት ዝተጓሕፈ ኣብ ሎስ ኣንጀለስ፣ ኣብ ሳን ፍራንሲስኮ፣ ኣብ ካልእ ከተማታት ናይ ኣሜሪካ፣ ኣብ ኒውዮርክ፣ ኣብ ፊላደልፊያ ብዙሕ ዘስካሕክሕ ስእልታት እዩ ዘሎ። ብዛዕባኡ ኣብዚ ቪድዮ ገይረ ነይረ፣ ከይድኩም ደሊኹም ረኣይዎ። እዚ እቲ ሆምለስነስ ናቶም ከ እቲ ዘሕዝን ክፋል እዚ እዩ። እቲ ኩሉ ኣብ ደገ ዝነብር ዘሎ ህዝቢ ኣሜሪካ ክንደይ ይኸውን መስለኩም? ንዑ ነቲ ኩሉ ሰብ ገዛ ሂቦም ፅቡቕ ህይወት ንኸምርሕዎ ክንደይ ገንዘብ የድልዮም? ገምጋም ናይ ኣሜሪካ እዩ፣ 20 ቢልዮን የድልዮም። 20 ቢልዮን እንተዘውፅኡ ነይሮም ኩሉ እቲ ሆምለስነስ መጥፍዎ። ኣብ ዩክሬን ከ ክንደይ ኣጥፍዮም? ልዕሊ 100 ቢልዮን። ስለዚ ንኣሜሪካ ህዝባ ዘይኮነ ውግእ እዩ ዘገድሳ። እዚኣ ክትርዳእኩም ክትክእል ኣለዋ። እስካ ሕጂ እቲ ህዝቢ ከመይ ይርድኦ ናይ ህዝቢ ኢንተርቪው ክንርኢ ክንሰሜና ክምለሳ ኢና እዛ ናይ ሮበርት ኪዮሳኪ። Time ever. This coming as a deadline looms for Congress to reach a deal in order to avert a government shutdown. Yahoo Finance reporter Rick Newman is here. And Rick, when you take into account the skyrocketing national debt that we have, pretty disappointing, concerning here at this point, yet voters don't seem to care. Well, voters care in theory. Polls say that if you ask voters, is the national debt too high? Yes, it's too high. And just qualitatively, I mean, they sure complain about it when they write to me if I'm doing something on a related topic. But what voters don't want is the painful choices that would come with the solution. I mean, getting out of this problem means So ከም ትሪእዎ ዘለኹም እታ ኣተዓባብያ ናይቲ ግራፍ ካብ 2010 ከመይ ደይብሎ ትሪእዎ ኣለኹም። እዚ ሕቶ እዚ ኮንግረስ ኣብ ዘለንቀነ ዓመታዊ ዳርጋ ኣብ ዓመት ክልተ ሰለስተ ግዜ እዮም ብዛዕባኡ ዝበኣሱ። ከጉድልዎ ኣይኮኑን ዝሓስቡ፣ ከመይ ጌርና ንግዚኡ ነቲ መንግስቲ ናትና ፋንድ ንገብሮ እዩ እቲ ሕቶ፣ እቲ መንግስቲ ከይዕፆ፣ ምክንያቱ ገንዘብ ዘይብሉ ስለ ዝኾነ። ሕጂ እቲ ነዚ ከጉድልዎ ኣይክእሉን እዮም፣ ዋላ እቲ ህዝቢ ኣሜሪካ እውን ኣይክእልን እዩ። ስለምንታይ? ነዚ ከጉድልዎ እንድሕር ኮይኖም ነዚ ዕዳ እዚ ስጉምቲ ክወስዱ ኣለዎም። እቲ ስጉምቲ ድማ ኩሉ ሰብ ክጎድል፣ ኩሉ ሰብ ክጉዳይ እዩ። ንኣብነት ሓደ ካብኡ እቲ ዝዓበየ ፀገም ኮይንዎም ዘሎ ታክስ ናቶም ብግቡእ ስለ ዘይእከብ ዘሎ፣ ዝኣክል ታክስ ስለ ዘይክፍል፣ እቲ መንግስቲ ነቶም ሃብታማት ታክስ ወይ ከዓ ግብሪ ከም ዘይከፍሉ ስለ ዝገበሮም እቲ ቁጠባ እናጎደለ ከይዱ። ስለዚ ብዕዳ ኣክንዲ ካብ ታክስ መንግስቲ መብዛሕትኡ ግዜ ኣታዊ ናቱ ካብ ግብሪ ክኸውን ዝግባእ፣ ኣክንዲ ካብ ግብሪ እኹል ኣታዊ ዝገብሩ ግን ንሳቶም እንታይ ይገብሩ ኣለዉ? እቲ ዝለዓለ ፀገም ካብ ባዕሎም ዕዳ እናወሰዱ ይኸዱ ስለ ዘለዉ እዩ። ስለዚ ነቲ ናይ ሜዲኬር ዝበሃል ናይ ጥዕና ከጉድልዎ እንተኮይኖም እቲ ህዝቢ ይፈቱን እዩ። ናይቲ ሶሻል ሴኩሪቲ ናይቶም ዝኣረጉ ሰባት ገንዘብ ከጉድልዎ እንተኮይኑ ሰብ ኣይፈቱን እዩ። ታክስስ ክውስኹ እንተኮይኖም ሰብ ኣይፈቱን እዩ። ስለዚ እቲ ዕዳ ናቶም ክጎድል ኣይኮነን። እዚ ዝመስል ዕዳ ዘለዎም እዮም ቻይና ክትወድቕ እያ፣ ዕዳ ኣለዋ እናበሉ ዝዛረቡ። ኣይሓፍሩን እዮም ኣሜሪካ። ዕዳ ናይ ቻይና ጌና ክንዲ GDP ናታ ዘይኮነሲ 10 ፐርሰንት ወላ 20 ፐርሰንት ናይ GDP ናታ እውን ኣይበፅሐን ኣሎ። ናይ ኣሜሪካ ግን ልዕሊ 150 ናይ GDP ናታ ኮይኑ ዘሎ ዕዳ እዩ ብዛዕባ ቻይና ክዛረቡ ዝውዕሉ። It's crazy. You either have to raise taxes or cut spending, and not cut spending by trivial, you know, numbers such as, you know, cancel some art spending or something like that. You have to take on the big programs where the money is, and that is Social Security, Medicare, Medicaid, and defense. And so if you say to just about any voter, "How do you feel about cutting Social Security?" "No way, don't do that." "What about cutting Medicare for seniors or health care for poor people?" "Nah, we don't think that's a great idea either." "What about raising taxes?" "Well, fine if you raise somebody else's taxes, just don't raise my taxes." And, you know, the ability of the United States to borrow seemingly endlessly has gotten us into this problem. So it's no surprise at all we hit $34 trillion. We're going to hit 35 trillion probably later this year. And by the time the next president is out of ኦኬ። ብሓፈሻ እንታይ ዝብል ዘሎ፣ ኣብዚ ዝመፅእ ዘሎ ዓመታት እውን እንተኾነ 40 ትሪልዮን እውን ክንሃርም ኢና። ምክንያቱ እቲ ህዝቢ፣ እቲ ፖለቲካ ናይቲ ሃገር ነዚ ዕዳ ናይ እዚኣ ከጉድሎ ድሌት የብሉን፣ ባህጊ የብሉን፣ ተበግሶ ክወስድ ኣይክእልን እዩ። ስለዚ እቲ ዕዳ ክውስኽ እዩ። At some point, it's about confidence። ናብ ህዝቢ ኣሜሪካ እምነት ኣለዎ ድዩ የብሉን እቲ ህዝቢ፣ ህዝቢ ናይ ኣሜሪካ ብለካ ኣለኹ፣ ህዝቢ ዓለም። ክንዲዚ ዕዳ ዘለዎ ኣሜሪካ፣ እቲ ዕዳ ናታ ካልኦት ሃገራት ክገዝእዎ ስለ ዝመርፁ፣ ትሬድ ክገብርዎ፣ ከለቅሕዋ ንኣሜሪካ ስለ ዝፈልጡ ጥራይ ስለ ዝኽእሉ እዩ። ምስ ግዜ ግን ብፍላይ እቲ ናይ ዶላር ዕብለላ ካብ ግዜ ናብ ግዜ እናወደቆ ዝኸይድ ዘሎ ንዘለኣለም ክቕፅል ኣይክእልን እዩ። እዚ ኩነታት እዚ ምርዳእ የድሊ ማለት እዩ። In national debt. So, Rick, given all this and given the fact that we do have a deadline coming up here in, what, less than 2 weeks at this point, that the government could potentially shut down if a deal is not reached on future funding, on future spending, what's your best guess, I guess, at this point, just in terms of where talks stand and how likely we are to get some sort of deal before that first deadline? We don't really seem any closer than we have been, going back to when Republicans So ብሓፈሻ እቲ ዘረባ ድሕሪ ቁሩብ ትለይካ ተመሊሶም ኣብቲ ቀፃሊ ዘለዎ ዲስካሽን፣ እቲ ዴት ትራፕ ዝብልዎ ወይ ከዓ እቲ ዴት ሲሊንግ ከመይ ጌርና ነቲ መንግስቲ ፋንድ ንገብሮ ኢሎም ክካትዑ እዮም ተራኺቦም እቶም ኮንግረስ። ከም ውፅኢቱ ድማ እቲ ዘሎ ኩነታት ለውጢ ክመፅእ ክፍትኑ እዮም። ካልእ እቲ ፀገም፣ ገለ ካብቲ ዝረአ ዘሎ ፀገማት ክንርኢ። Debt that was previously issued. Consequences of debt this National output merely has to go towards paying the interest on this debt that was previously issued. Consequences of debt this high have already been felt. Back in November, top ratings firm Moody's put the U.S. on notice about losing its perfect AAA rating, in large part. So ሓደ ካብቲ ዕዳ እናዓበየ ክኸይድ ከሎ እቲ ክረዲት ሬቲንግ ዝበሃል፣ እቲ ሙዲ ዝበሃል፣ ከምኡውን ፊች ዝበሃሉ፣ እዚኣቶም እቶም ነቶም ሃገራት ጥዕንኦም እናረኣዩ ሬቲንግ ዝህቡ እዮም። ስለዚ ሙዲ ዝበሃል ናይ ኣሜሪካ ሬቲንግ ካብ 3 A ናብ 2 A ፕላስ ገይርዎ ኣሎ። እዚ እውን ንባዕሉ ፌክ እዩ። እቲ ሙዲ ዶ ካልኦት ዋላ ናይ ኣሜሪካ ኢንስቲትዩሽን ስለ ዝኾኑ ብዙሓት፣ ብፍላይ እቶም ነቲ ናይ ዶላር ኩነታት ዝፈልጡ ብውሽጢ ኩሉ እዚ ሓሶት ምዃኑ፣ ኣሜሪካ ክንዲዚ ሬቲንግ እውን ከም ዘይግባእ እዮም ዝዛረቡ። Part over concerns about the government's ability to manage its debt, dealing a blow to confidence in the U.S. as the world's reserve currency. And the less effort እምበኣር መንግስቲ ኣሜሪካ እቲ ክገብሮ ዝኽእል ለውጢ ነዚ ዘሎ ፋይናንሻል ፕሮብለም ወይ ከዓ ነዚ ናይ ቅልጡፍ ዕቤት ናይ ዕዳ ጠጠው ከብሎ ኣይክእልን እዩ። ኣንፃሩ ዝኾነ ይኹን ኣገዳሲ ስጉምቲ ንክወስድ ድሌት የብሉን፣ ዓቕሚ እውን የብሉን። ምክንያቱ ዝኾነ ፖለቲከኛ ነቲ ዕዳ ንምቁፅፃር ክገብሮ ዝኽእል ስጉምቲ ከም ዘይምረፅ ስለ ዝገብሮ፣ ዲሞክራሲ ኣብ ከምዚ ኣይሕግዝን ስለ ዝኾነ። I'm really sorry to say that። ዲሞክራሲ ኩሉ ግዜ ህዝቢ ዝፈትዎ ንክትገብር እምበር ንህዝቢ ዝጠቅም ክትገብር ኣይሕግዘካን እዩ። ዕዳ ናትካ ንኸተጉድል ኣዝዩ ቃንዛ ዘለዎ መንገዲ እዩ። ነዚ መንገዲ ዝኾነ ነዚ ዝመርፅ ፖለቲከኛ ድማ ብህዝቢ ኣይምረፅን እዩ። እንታይ ማለት እዩ? ነቲ ዕዳ ናቶም ናብቲ ዝመፅእ ወለዶ፣ ነቲ ሽግር ናብ ዝመፅእ ወለዶ ከሰጋግርዎ እምበር ከሕውዮ ዝደሊ ሰብ የለን። That's why እቲ ዕዳ እናወሰኸ ዝኸይድ ዘሎ። ናብ ዝገደደ ክሳብ ትትኮስ ክትከይድ እያ ማለት እዩ። ልክዕ ኣብ ገለ ዘረባ ናይ ጀነራል ስብሓት ኤፍሬም ነይሩ። ብዛዕባ ወያነ ክዛረብ ከሎ ከም ባላንቺና ተነፊሕካ ተነፊሕካ ምትኳስ ኣሎ ዝብል ዘረባ ነይሩ፣ ትዝክርዎ ተኮይንኩም። ሕጂ ካልኦት ሃገራት ከ እንታይ ይገብራ ኣለዋ? ቻይና ድየን ራሻ ነዚ ብኸመይ ይርእዮ ኣለዋ? እስከ ንስማዕ። US dollars in trouble. This is serious because the Chinese yuan is now increasingly taking over the petrodollar market, the largest is from Saudi Arabia, as they increase the immediate removal of dollar from their economy. Russia has also done the same, and other countries that trade with China is also doing the same. Even India, which is the largest economy in the global south, is doing the same. How will the US survive this onslaught from huge nations, and who is the highest beneficiary of this US dollar fall? The answer is obvious. The Chinese yuan is gaining all over the world. Most African nations is signing different deals with China to only use yuan for trade because they ship everything from China. So ከምዚ ንሪኦ ዘለና ናይ ኣሜሪካ ውድቀት፣ ናይ ዶላር ውድቀት ቀዳማይን ቀንድን ተረባሒት ናቱ ቻይና እያ። ስለምንታይ? ቀዳማይ ነገር ዝበዝሐ ንብረት ናይ ዓለምና እቲ ንገዝኦ ካበይ ዝመፅእ ዘሎ ኢኻ ክትብል ዘለካ። ኢንዳስትሪያል ኣውትፑት ናይ ቻይና ካብ ናይ ኣሜሪካ ኣፀቢቑ ስለ ዝዓቢ፣ ኣፍሪቃ ሃገራት፣ ኤስያ ሃገራት መብዛሕትኡ ዝደልዮ ነገራት ኣብዚ እዋን እዚ ካብ ቻይና እየን ዝገዝኦ። ስለዚ ካብ ቻይና ንብረት ክትገዝእ ተኮይንካ እንታይ ዘድልየካ? ዶላር ኣይኮነን ዘድልየካ። ኣብ ዓይኒ ሓቂ ናይ ቻይና ባጤራ እዩ ዘድልየካ፣ ረመንቢ ወይ ከዓ ዩዋን ክትብሎ ትኽእል ኢኻ። እሱ እዩ ዘድልየካ። So መብዛሕተን ሃገራት ካብ ቻይና ክገዛ ከለዋ ዶላር ተጠቂመን ብናይ ቻይና ቀይረን፣ ቻይና ድማ ብዶላር ትቕበሎም ነይራ። ቻይና ግን እንታይ ኢላቶም? እንታይ ገዲሽኩም ኮለል ትብሉ ዘለኹም? ብፍላይ ድማ ካባኻትኩም ኣነ ምስ ስዑድያ ክትዘራረብ ከላ፣ ምስ UAE ክትዘራረብ ከላ እንታይ ትብሎም? ኣነ ካባኹም ነዳዲ ብዙሕ እየ ዝገዝእ። ተረዲኹም ኣለኹም? እቲ ነዳዲ ካባኹም ዝገዛእኽዎ ድማ ገንዘብ ከፍለኩም ኣለኹ። ንስኻትኩም ድማ ካብ ዓድና ብዙሕ ንብረት ትገዝኡ ኣለኹም። ስለዚ እንታይ ዶላር ገዚና ዶላር ክንሸይጥ ካብ ነብል፣ ንስኻትኩም ነቲ ናትና ንብረት ብሪያል ግዝዎ፣ ብናይ ስዑድያ ሪያል ግዝዎ፣ ንሕና ድማ ነቲ ናትኩም ነዳዲ በቲ ናትና ገንዘብ ክንገዝኦ ኢና። ነቲ ዝተረፈ ድማ ብወርቂ ዲና ብኻልእ ዋላ ብዶላር ከነደቓቕሶ ንኽእል ምስ በለቶም፣ ስዑድ ዓረብ ብሓጎስ ፍንጭሕ እዮም ዝብሉ፣ ኢማራት ብሓጎስ ይፍንጭሑ፣ ካልኦት ሃገራት ይፍንጭሓ፣ ቻይና ድማ ትሕጎስ። ምኽንያቱ ኣሜሪካ ፕሪንት ንትገብሮ ገንዘብ ንሳ ብወርቃን ብክዳውንታን ክትቅይሮ ስለ ዘይትደሊ። ስለዚ እቲ ሃገራት ዓለም ካብ ግዜ ናብ ግዜ ብራዚል ከምኡ ገይራ፣ ስዑድያ ከምኡ ገይራ፣ ኢራን ከምኡ ገይራ፣ ራሻ ብዝለዓለ ደረጃ ንግዲ ናታ ናብ 70 ፐርሰንት ብናይ ቻይና ባጤራ እያ ትነግድ ዘላ። ስለዚ ህንዲ ተመሳሳሊ መንገዲ ትኽተል ኣላ። እዚ ድማ ነቲ ናይ ኣሜሪካ ኩነታት ናይ ዶላር ምስቲ ዘላቶም ደረጃ ዕዳ ክትኮስ ዝኽእል ሃገር ስለ ዝኾነ ካብ ብሕጂ ዳይቨርሲፋይ ክንገብር ብምባል ይሃድማ ኣለዋ። China. We are now in a multipolar world. The West must come to this reality as soon as possible. Stay with us to the end as we dissect how US dollar is falling dollars around the world. Hello and welcome back. Evident that the once unassailable dominance of the US dollar is encountering serious challenges. Thomas Hill, a former official of the US State Department, has raised concerns over the implications of Saudi Arabia potentially distancing itself from the US dollar. This move, if actualized, could significantly alter the global financial equilibrium. Hill's apprehensions are set against the backdrop of the BRICS nations' concerted efforts to reduce their reliance on the US dollar, a process known as de-dollarization. The inclusion of Saudi Arabia into BRICS, particularly in the context of the bloc's 2023 expansion plans. Oh, YouTube has been restricting my video. So ኣብዚ ሕጂ ክንርድኦ ዘለና ብፍላይ ኣብዚ እዋን እዚ እቲ ቢግ ቻለንጀር ወይ ከዓ በዳሂ ዝኾነ ንኣሜሪካ መን እዩ? እቲ ብሪክስ ዝበሃል ብሎክ እዩ። ብሪክስ ክንብል ከለና ከዓ መን እያ? ብራዚል፣ ራሻ፣ ህንዲ፣ ቻይና፣ ከምኡ ድማ ሳውት ኣፍሪካ። እዚኣተን እየን ነይረን። እዚአን ሓሙሽተን ሃገራት ብናተን ባጤራ ክኸዳ፣ ኣንፃር ዶላር ክኸዳ። ምክንያቱ ዶላርን ኣሜሪካን ምዕራባዊ ዓለምን ዕብለላ ናቱ ንነዊሕ ስለ ዘሰልቸዎም ብዶላር ገይሮም ካብ ዝቐፅዑኻ፣ ምስኦም ተዘይተሰማሚዕካ ድማ ከም ናይ ራሻ ካብ ኩሉ እቲ ሲስተም ኢንፍራስትራክቸር ናይ ፋይናንስ ዘውፅኡኻ፣ እገዳ ባዕሎም ዝእውጁልካ ምዃኖም ምስ ረኣዩ፣ እምበኣር እዚ ኩነታት እዚ ቻይና ፅባሕ ንጎ ናባ ክመፅእ ከም ዝኽእል ፈሊጣ ካልእ መንገዲ ከነናዲ ኣለና። እንታይ ከ ከነናዲ ኣለና? ሃገራት ክንእከብ ክንክእል ኣለና። ፀጋታት ዘለና፣ ህዝቢ ዘለና፣ ክንዓቢ ንደሊ፣ ከምቲኣቶም ድማ ነታ ዓለም ብሒትናያ ዘየለና ብምባል ብዙሕ ህዝቢ ዘለዎም፣ ብዙሕ ፀጋታት ዘለዎም፣ ንዝበዝሐ ህዝቢ ዓለም ዝውክሉ ብሓደ ኮይኖም፣ ንሳቶም ጥራይ ከይኮኑ ግን ኣገደስቲ ሃገራት ድማ ወሲኾም ማለት እዩ። ካብተን ዝወሰኽወን ሃገራት ድማ ኢራን ሓንቲ ካብተን ዝበለፀ ተፈጥራዊ ሃብቲ ናይ ነዳዲ፣ ስትራቴጂካዊ ኣቀማምጣ፣ ከምኡ ድማ ህዝብን ኣብ ቴክኖሎጂ እውን ኣንፃር ኣሜሪካ ነዊሕ ስጉምቲ ክትከይድ ዝኸኣለት ሃገር እያ። ናፅነታ ኣብቲ ዞባ ድማ ሓያል ዝኾነ ክብሪ ዝወሃባ ሃገር እያ። ኢማራት ምስቲ ኩሉ ዘሎ ፋይናንሻል ግሮውስ ምስ ምዕራባዊ ዓለም ቅርበት ዘለዎም ክነሶም ግን ብብዙሕ መንገዲ ናቶም ዕጫ ናቶም ምርጫን ከሳልጡ ህርዲግ ዝብሉ ዘለዉ ሃገር፣ ዋላ እኳ ብዙሕ ዘተሓታትትን ሓደገኛ መንገድን እንተለዎም ቁጠባ ናቶም ኣብ ምህናፅ ግን ዓቢ ኣገዳስነት ዘለዎም ሃገር እዮም። ስዑዲ ዓረብ ብተፈጥራዊ ሃብቲ እትፍለጥ ሃገር፣ ዕቤት ናይ መሬት ዘለዋ፣ ንቀይሕ ባሕሪ ዝለዓለ ስትራቴጂካዊ ቁፅፅር ዘለዋ ሃገር ድማ ወሲኽካ ኣብ ሰሜን ግብፂ ብዙሕ ህዝቢ ዘለዋ፣ ብዙሕ ስትራቴጂካዊ ቦታ ዘለዋ፣ ከምኡ ድማ ኢትዮጵያ ካልኣይ ዝበዝሐ ህዝቢ ዘለዋ ኣብ ኣፍሪካ። እዚአን ሓሙሽተ ሃገራት ናብ ብሪክስ ብምእታው ነቲ ህዝቢ ናቶምን ናይ ፀጋታት ዓቕሞምን ንቁጠባ ናይ ብሪክስን ናብ ዝለዓለ ደረጃ ኣበሪኽዎ። ብኡ መንፅር ድማ እቲ ናይ ዶላር ጠለብ እናጎደለ ክኸይድ ምዃኑ ምግንዛብ የድሊ። The algorithm in YouTube. The admission of Saudi Arabia and the United Arab Emirates, 2AA, into BRICS signifies a monumental shift in the global financial system. As members of the 2023 expansion of the alliance, these nations are likely to play a key role in BRICS' ongoing de-dollarization efforts as we move into 2024. Hill, in his conversation with Business Insider, emphasized the gravity of this development for the US, pointing out that the joining of these countries to BRICS could accelerate the move away from the US dollars deal. ኣብዚ ሓንትላ ምናልባት ብዙሓት እውን ኣይጠቕስዋን እዮም። ኣብቲ ናይ ሳውት ኣፍሪካ ርክብ ዝተገበረ ወርሒ 8 ናይ ብሪክስ ስምምዕ ውዑል ዋዕላ ተገይሩ ዝነበረ፣ ፕሬዚደንት ኢሳያስ እውን ከይዱ ዝነበረሉ፣ ኣብኡ ሓደ ዓቢ ትፅቢት ተገይሩሉ ዝነበረ ሓበራዊ ናይ ባጤራ ስጉምቲ ንክወስዱ ኣንፃር ዶላር ብዙሕ ይዝረብ ነይሩ። ዝኾነ ነገር ዝረአ ነገር ግን ኣይገበሩን። ብታሕቲ ታሕቲ ግን ከም ዝረኣናዮ ብወግዒ ናዮም ዘይኣወጁ እምበር ብታሕቲ ታሕቲ ንግዲ ናቶም ካብ ዶላር ወፃኢ ክገብርዎ ከም ዘለዉ እዮም ተሰማሚዖም። It's crazy። ብታሕቲ ታሕቲ እቲ ንግዲ ካብኡ ጀሚሩ ንደሓር ኣብዛ ወርሒ 1 ዕለት 1 እዘን ሓሙሽተ ዳሕረዎት ሃገራት ዝበልኩኹም ብምልአን ኣባላት ናይ ብሪክስ ክንከውን ንደሊ ኢና፣ ብሪክስ ድማ ኣባላትና ክትኮኑ ኢኹም ብምባል ኦፊሻሊ ተቐባልነት ረኺበን ማለት እዩ። ስለዚ እቲ ንግዲ ኣብ መንጎኦም ዘሎ ብዘይ ዶላር ዝገብርዎ ዘሎ ንግዲ ካብ መዓልቲ ናብ መዓልቲ፣ ካብ ወርሒ ናብ ወርሒ እናዓበየ ይኸይድ ኣሎ። ልዕሊ ኩሉ ራሻ ምስ ቻይና ትገብሮ ዘላ ዓብዪ ንግዲ ብዘይ ዶላር ምዃኑ ንኣሜሪካ ዓቢ ጽልዋ ገይሩላ እዩ። ንራሻ ክትሃሲ ዝገበረቶ ስጉምቲ ዝለዓለ መኽሰብ ንቻይና ክፈጥረላ ይረአ ኣሎ። እዚ ድማ እዩ ንኣሜሪካ ኣብ ሃታ ሃታ ናይ ፖለቲካዊ ጉያ እትይዎም ዘሎ። ምክንያቱ እዚ ቻይና ትኸዶ ዘላ መንገዲ ንኣሜሪካ ዕድመ ክበ ከም ዘይኽእል፣ ንቻይና ድማ መመሊሱ ከሻድናን ክሕይላን ከም ዝኽእል ስለ ዝርድኦም ዘሎ። ኦኬ፣ እዚ ከምዚ ኢሉ እናሃለወ ካልእ ንኣሜሪካ ፀገም ክኾና ዝኽእል ከ እንታይ ኣሎ? ብዝተፈላለየ መንገዲ ክምለሳ እዩ ነዛ ቪድዮ። Are spreading across America. So the big shift is Russia, China versus America, Europe. The Chinese are threatening to shift the yuan to gold. And if they do that, US dollar collapses. If that happens, America goes. So that's why I've been saying this is trash. It's commodities, silver and gold. So being a capitalist, I own gold mines and So, of course, እቲ ዝበለፀ ንዘበናት ውሕስነት ዝኾነ ባጤራ እንታይ እዩ? ወርቂ ከምኡ እውን ሲልቨር እዩ። ብሓፈሻ እዚኣቶም ዝያዳ ቻይና ድማ እቲ ሪሰትልመንት ወይ ከዓ እቲ ናይ ገንዘብ ባጤራ ንኣብነት ስዑድያን ቻይናን ብባጤሮም ክለዋወጡ ክእሉ፣ ትርፊ ሪያል ወይ ትርፊ ናይ ቻይና ባጤራ ተለካ ድማ ብወርቂ ከነደቃቅሶ ንኽእል ዝብል ሓሳብ ዘሎ ኣዝዩ ኣዝዩ ኣገዳሲ ሓሳብ እዩ እዚ። ምክንያቱ ከምዚ ዓይነት እቲ ቀደም ዶላር እውን ክመፅእ ከሎ ከምዚ ዓይነት ስታንዳርድ ስለ ዝነበሮ እዩ። ናይ ብሪጣንያ ገንዘብ መጀመርያ ብወርቂ ዝስነ ነይሩ። ድሓር እዮም ቀስ ኢሎም እቲ ስርቂ ብኦም ጀሚሩ። ኣክቹዋሊ ቅድሚ ኣሜሪካ ንኣሜሪካ ናብዚ ሕማቕ መንገዲ ዝመኸርዎም ናይ ብሪጣንያ ሰንትራል ባንክ እዩ፣ ናይ ዩናይትድ ኪንግደም። ስለዚ ኩላቶም ኤሮፓ እናጠፈሹ ከዱ ኣለዉ። ኤስያ ድማ ካብቲ ናይ ኣሜሪካ ምጥፋሽ ስለ ዝመሃሩ ዘለዉ ካልእ መንገዲ ዝፈጥርዎ ከም ናይ ኣሜሪካ ክደግሙ ይክእሉን እዮም፣ ካልእ መንገዲ እዮም ከናድዩ ዝኽእሉ። ተወሳኺ ኣብዚ እዋን እዚ ብዛዕባ ኣሜሪካ ቅድሚ ምዝራብና ኣብዚ እውን ካልእ ዘረባ ዝዝረብ ኣሎ። ናይ ኣሜሪካ ፀገም ብዝተፈላለዩ ክኢላታት ክግለፅ ክንሰምዖ ኢና። Trouble. By 2027, the interest expense alone on the debt eats all healthcare spending. By 2047, it eats all discretionary spending. By the way, by 49, it eats all Social Security. So እንታይ ይብል ኣሎ? ናይ ኣሜሪካ ፀገም ቢልዮነር መጠንቀቕታ ዝሃቦ እዩ እዚ። ናይ ኣሜሪካ ፀገም መወዳእታ ክህልዎ ኣይኮነን። ኣብ 2027 ኩሉ እቲ ንሄልት ኬር ወይ ከዓ ንጥዕና ተውፅኦ ዘላ፣ እቲ መንግስቲ ንጥዕና ኢሉ ዘውፅኦ ገንዘብ ናብ ኢንተረስት ሬት ምኽፋል ክጥቀመሉ ስለ ዝኾነ ገንዘብ ክህልዎ ኣይኮነን። ናይ ጥዕና ህይወት ንክሕግዝ ነቲ ጥዕና ከምዚ ኣብ ኤሮፓ መንግስታት ዝዓበየ ክፋል ናይ ጥዕና ዝሽፍንዎ ከምኡ ዝበሃል ጠቕላላ ኣበርክቶ ናይቲ መንግስቲ ኣብቲ ጥዕና ክህሉ ኣይኮነን። ብ47 ዝኾነ ይኹን ወፃኢ እቲ መንግስቲ ዝገብሮ ኩሉ እቲ ወፃኢ ናቱ ናብቲ ኢንተረስት ሬት ናቱ ምኽፋል ጥራይ ክኸውን ዝኽእል፣ ንኻልእ ዝኸውን ዲስክሬሽነሪ ባጀት ክህልዎ ኣይክእልን እዩ። ብ49 እቲ ናይ መወዳእታ ገንዘብ እውን ክህልዎ ዘይክእለሉ ኩነታት ክበፅሕ ከም ዝኽእል። ስለዚ በቲ ዝኸድዎ ዘለዉ ኣንውሒ እዩ ዝዛረብ ዘሎ እምበር ከምቲ ዝኸድዎ ዘለዉ ደረጃ ዕዳ እቲ ሃገር ክትቅፅል ከም ዘይትኽእል ፅቡቅ ገይሩ እናበርሃሎም ይመፅእ ኣሎ። Of what's happening today has to do with a lack of volume coming into the new year and just position shifts. I think people are going to break away from the core. That you're a big fan of Bitcoin and crypto and some of those asset classes, and this is definitely the day to talk about it. Before that, though, maybe just explain why you don't think the fact that the 10-year went back above 4% today has, I mean, why is that happening at the same time that crypto's taking off, or are these just kind of January? So ሓደ ካብቲ ኣብዚ እዋን እዚ ብተደጋጋሚ ዝዝረብ ዘሎ እንተሎ፣ ምናልባት ኣብ ሶሻል ሚድያ እውን ትርእይዎ ኣለኹም፣ እዚ ሕቶ ናይ ክሪፕቶ ዝበሃል፣ ክሪፕቶ ከም በዓል ቢትኮይን ማለት እዩ። እዚ ጉዳይ እዚ ሓደ ካብቲ ንቢትኮይን ብመሰረቱ ዘበገሶ እቲ ሓሳብ ናይ ቢትኮይን ካበይ እዩ? ካብቲ ናይ ፋይናንሻል ክራይሲስ ናይ 2008 እዩ። ስለዚ እቲ ናይ 2008 እቲ ባንክታት ዝፈሓርዎ ጉድጓድ ተራ ሰብ ኣብኡ ክኣቱ፣ ንሳቶም ግን ዝእሰር የለ፣ ዝቕፃዕ የለ፣ መንግስቲ መፅዩ ቤይል ኣውት፣ መንግስቲ ብናይ ታክስ ፔየርስ ገንዘብ ገይሩ ከውፅኦም ምስ ረኣየ፣ እቲ ናይ ሽዑ እቲ ዋይት ፔፐር ዝበሃል ናይ ቢትኮይን ሽዑ እዩ ተፃሒፉ። ብከምዚ ክንነብር ኣይንኽእል ኢና። ገንዘብ ዝበሃል መንግስቲ ክቆፃፀሮ የብሉን፣ ግለሰብ ክቆፃፀሮ የብሉን፣ ንኩሉ ብማዕረ ዘሳትፍ ክኸውን ኣለዎ ብምባል እቲ ሓሳብ 2008 ዝተበገሰ፣ ካብ 2009 ድማ ክሳብ ሎሚ ቢትኮይን ሽዑ ትሕቲ 1 ዶላር ሰናቲም ዝነበረ ዋግኡ ሎሚ ኣብዚ ቪድዮ ዝገብረሉ ዘለኹ 43,000 ከባቢ በፂሑ ኣሎ። ኣብ ሓደ ግዜ 67,000 በፂሑ ነይሩ፣ 69,000 በፂሑ ነይሩ፣ ወሪዱ ክትብሉ ትኽእሉ ኢኹም። 2009 ሓደ ቢትኮይን ክንደይ ነይሩ ዋግኡ ንብለኩም ኣለኹም? ሜይቢ 1 ሳንቲም ነይሩ። ብ1 ሳንቲም 1,000 ኢንቨስት ትገብር ነርካ፣ ሎሚ ኣበይ ኣበይ በፂሑ ምሃለወ እቲ ገንዘብ? እንታይ ማለት እዩ? እዚ ኣሰት እዚ ሓደ ካብቲ መሰረታዊ ባንክራፕት ዘይኮነ ወይ ከዓ ኮራፕትድ ዘይኮነ መንግስቲ ወይ ከዓ ካልኦት ስፔሻል ኢንትረስት ግሩፕ ብድሕሪ መጋረጃ ኮይኖም ዘይፃወትሉ ከም ምዃኑ መጠን፣ ደሓን ካባይ ንላዕሊ ሓደ ክገልፃ ዝኽእል ኣሎ ናብዛ ቪድዮ ቅድሚ ምምላስና። You can actually control and own your money. You can actually have your money, right? How else are you going to have it? In cash? And then you got to deal with the inflation. How difficult is it to move serious cash? I had to send, it's about 4 years ago, I sent $900,000 to Qatar for a completely legal reason. Why? I wanted to buy a property in Qatar. So I was involved in the purchasing of a property in Qatar. The backflips, the paperwork, the legal nightmare. I swear to God, I was put on a travel list because for about a year. እንታይ ይብል ኣሎ ኤንድሩ ቴት ዘይትፈልጥዎ ተኾንኩም፣ ኣብዚ እዋን እዚ ኢቭን እቲ ገንዘብካ ናተይ እዩ ትብሎ እውን ናትካ ከም ዘይኮነ ዘፍልጥ ሓቅታት ብዙሕ ኣሎ ኢሉ። ኣብ 2009 ንኣብነት ሲ፣ 2009 ድዩ ዋላ 2000፣ I don't know፣ 11፣ I don't know፣ ዓመተ ምህረት ገለ ይጠቅሰን እዩ። ገንዘብ ሲ ካብ ኣሜሪካ ሲ ንቀጠር ወይ ከዓ እንግሊዝ ንቀጠር ገዛ ንክገዝእ ኢለ ገንዘብ ከንቀሳቅስ ደልየ ከባቢ 900,000 ብለኩም ኣሎ። ነዚ ንክገብር ዝሓለፍክዎ መስገደላት ገንዘበይ እዩ ዝብለኩም ዘሎ። ንገንዘቡ ንኸንቀሳቅስ እንታይ ማለት እዩ? This is a big problem። ንገንዘብካ ከተውፅእ ከተንቀሳቅስ ካብ ሃገር ናብ ሃገር ብፍላይ መዓት ወረቃቅቲ ኢኻ። ንኣብነት ኣብ በዓል ስዊድን ዘለኹም ብዙሓት ሰባት ኮንታክት ከም ዝገበርኩም ኢቭን ንኸተሰጋግር እውን ኣየፍቅዱን እዮም እቶም ሃገር። ምክንያቱ እቲ ገንዘብ ዳ ናትካ ኣብ ባንክኻ ስለ ዘሎ እዩ ናትካ ዝመስለካ እምበር ናትካ ኣይኮነን። ናይቲ መንግስቲ ገንዘብ እዩ፣ ናይቲ ባንኪ ገንዘብ እዩ። ካብኡ ከውፅዎ ኣይደሉን እዮም። ኬድካ ገንዘብካ ከተውፅእ ተደሊኻ እውን ብዙሕ ግዜ ፀገማት እዮም ዝፈጥሩልካ። ስለምንታይ? እቲ ባንኪ ንባዕሉ ከም ዝበልኩም ብዙሕ ግዜ እቲ ፍራክሽናል ባንኪንግ ሲስተም ዝበሃል ገንዘብ ከም ዘይብሎም፣ ዘይብሎም ገንዘብ እዮም ንሰብ ዘለቅሑ። ስለዚ ገንዘበይ ሃበኒ እንተኢልካዮም ኩሉ ሰብ ናብ ባንኪ እንተኸይዱ ባንክራን ይበሃል። ባንክታት ኩላቶም ካብ ቢዝነስ ወፃኢ ክኾኑ ይኽእሉ እዮም። ስለዚ ቢትኮይን ግን እቲ ገንዘብ ናትካ ጥራይ እዩ። ኣብ ውሽጢ ሰከንድ ድማ ካብ ሓደ ቦታ ናብ ካልእ ቦታ ከተንቀሳቕሶ ትኽእል። ነዚኣ ዘረባ እዚኣ I really hope መንግስቲ ኤርትራ፣ መንግስቲ ኤርትራ እየ ዝብለኩም ዘለኹ፣ ብዕቱብ ከጽንዖን ንዑ ዝመስል ስጉምታት ክወስድ። ምክንያቱ ራሻ መጀመርያ እገዳ ምስ ወረዶ ፑቲንን ናቱ ፋይናንስ ሚኒስተራትን ንቢትኮይን ክጥቀሙሉ ጀሚሮም እዮም። ኣብዚ እዋን እዚ እውን ብዙሕ ኣብኡ ኢንቮልቭ ከም ዝገብሩ እዩ ዝንገር። ምናልባት ንእሽተይ ስለ ዝኾነ እቲ ቢትኮይን ዝበሃል ባዕሉ፣ እቲ ክሪፕቶ ዝበሃል እውን ንእሽተይ ኢንዱስትሪ ስለ ዝኾነ ሃገራት ኢንቮልቭ ክገብራሉ ኣይከኣላን ኣለዋ። ምስ ግዜ ግን እቲ ጉዳይ ናይ ግዜ ሕቶ እዩ እምበር እቲ ዝበለፀ ኣልተርናቲቭ ንኣፍሪቃውያን ንዓና ወርቂ ናትካሲ ተሸኪምካ ክትከይድ ኣይትኽእልን ኢኻ። 2 ኪሎ ወርቂ ሒዙ ክወፅእ ብኤርፖርት ዝኸይድ የለን። ኣምፃ የብሉኻ። ኮንፊስኬት ገይሮም ይወስድዎ። ካልእ ኩሉ ኣሰት እውን ገለ ክፋል ኢኻ ክትሕዝ ትኽእል እምበር ሒዝካዮ ንኽትሃድም ኣይትኽእልን ኢኻ። ካሽ ናትካ እውን ተመሳሳሊ። ኢንፋክት ኤሮፓ ሕጊ ውፅኦም ኣለዉ። ልዕሊ 500 ዩሮ፣ ልዕሊ 500 ዩሮ ወይ ከዓ ልዕሊ 1,000 ዩሮ ባጤራ ካሽ ሒዙ ዝፀንሐ ሕጋዊ ኣይኮነን ክብሉ ጀሚሮም ኣለዉ። እዚ ከድኩም ነታ ናታ ሰንትራል ባንክ ናቶም እታ ሚስስ ላጋርድ ትበሃል ትዛረቦ ቪድዮ ኣሎ ኣብ ሶሻል ሚድያ፣ ካልእ ግዜ ከምፃልኩም እየ። ልዕሊ 1000 ዶላር፣ ልዕሊ 1000 ዩሮ ብካሽ ሒዝካ ተፀኒሕካ ገበን እዩ፣ ክትቅፃዕ ትኽእል ኢኻ ዝብል ሕጊ። ሕጂ ድማ መሊሶም ናብቲ ሰንትራል ባንክ ዲጂታል ከረንሲ ይኸዱ ስለ ዘለዉ ዝገደደ ክኸውን እዩ እዚ። ደሓን ክምለሳ ኢና እዚኣ ኣብ ናይ ፕሬዚደንት ኢሳያስ። Year after that, I was stopped at every airport just for a bank transfer, right? No problem with Bitcoin. No problem. So it fixes a whole bunch of problems, cryptocurrencies. It certainly does. And I think a lot of people who are forward thinking and believe the things I believe in, it's the only logical conclusion. What else are you gonna do? Trust a bank? Will you trust them? There's nothing else to do with it. I'm actually at the point where, although I do own quite a lot of property, I don't want any more. And I keep getting offered nice property deals, and Tristan's like, "Should we buy this?" It's like, no, I don't even trust the Romanian government or the Russian government. I have property in Moscow. I don't even trust the government anymore. I don't So anyway, ከም ዝሪኦ ዘለና ክምለሳ ኢና ግዜ እንተረኺብና። ፕሬዚደንት ኢሳያስ ብዛዕባ እዚ ናይ ገንዘብ ጉዳይ ክዛረብ ከሎ እስከ ንስማዓዮ። Very insightful፣ ረቐቕ ዝበለ ሓበሬታ እውን ኣለዎ። ፕሊስ ላይክ ግበሩ፣ ላይክ ግበሩ፣ ነዚ ቪድዮ ሰፖርት ግበሩ። ነቲ ዞባ ትቆጻጸር። ሕጂ ነዚ ዞባና ከም መቐጸልታ ናይቲ ብዝሑል ኲናት ዝነበረ ኩነታት ንብሙሉ ነዚ ዞባ ቀርኒ ኣፍሪቃ ዝበሃል እንተላይ ቀይሕ ባሕሪ ዘእተወ ነዚ ኢትዮጵያ ወይ ከዓ ኢትዮጵያን ኬንያን እየን ተሓርየን ማለት እዩ። ብናታቶም ኣተሓሳስባ እቲ ካልእ ላቄባ እዩ። እሳቶም ብዝበልዎ ክኸይድ ኣለዎ። እሳተን ከዓ ነቲ ረብሓታት ወይ እቲ ኣጀንዳታት ዘገልግላ እየን ማለት እዩ። ስለዚ ናይ 30 ዓመታት ምዕባሌታት ተርኢናዮ በየናይ ማእዝን እዮም ክኸዱ ፀኒሖም፣ እንታይ እንታይ እዮም ገብሩ ፀኒሖም ድሕር ኢልና ናብዚ ፀገም እዚ ደምፀ ንዓታቶም ንሕና ናይ ዞባና ኩነታት ኣጋኒንና ንዛረበሉ ኣይኮነን። ቀዳማይ ትሬት ዝብልዎ ነቲ ናቶም ዩኒፖላር ክፈጥርዎ ዝደለዩ ስርዓት ወይ ዘንቀድሉ ስርዓት ሶቪየት ነበር ወይ ሩስያ እዩ፣ ራሽያን ፌደሬሽን እዩ። ስለዚ ኮንቴይንመንት ትበሃል ስትራቴጂ ኣቐሚጦም ማለት እዩ። ኮንቴይንመንት እንታይ እዩ? ሩስያ ስግኣት ከይትኸውን ምእንቲ ተጫንቐላ። ዩክሬን በዚ ኣላ፣ በዚ ክራይሚያ ኣላ፣ በዚ ሓደ ኣሎ፣ በዚ ሓደ ኣሎ። ምብራቕ እቲ ናይ ቀደም ዝነበረ ናይ ወርሶ ናይ ኔቶ ዝበሃል ዝነበረ ቅዋማታት ተቐይሩ፣ ብቴክኖሎጂ፣ ብወታደራዊ ሓይሊ፣ ብፅዋ፣ ብቁጠባ ዝወዳደረና ሓይሊ ክትስእ የብሉን እዩ እቲ ዋና ኣጀንዳ ናይቲ ዩኒፖላር ኢሎም ዘበገስዎ። ብብዙሕ መንገዲ ዝተፈላለየ ፅሑፋት፣ ዝተፈላለየ መፅሓፍቲ ኣንቢብካ ትሪኦ ናይቲ ስፔሻል ኢንተረስት ወይ ሰብ ፍሉይ ረብሓ ዝነበረ ስትራቴጂ እዚ። ስለዚ ካብ ብዓለም ደረጃ ኣለዉ ዝብልዎም ስግኣታት ሶቪየት ነበር፣ ራሽያን ፌደሬሽን እቲ ስግኣት ኣብ 30 ዓመታት ክቕይድዎ ወይ ኮንቴይን ክገብርዎ ዝሓሰቡ ንዑ እዚ ክሳብ ትማሊ ንሪኦ ዘለና። ኣብ ዩክሬን ከም ዘሎ እንድሕር ተባሂሉ መቐፀልታ ናይቲ ስነ ሓሳብ ናይቲ ኣተሓሳስባ። ስለዚ ኮንቴይንመንት ናይ ሩስያ ኣጋጣሚ ውሽጢ 30 ዓመታት ዘየስተባህልሉ ካልእ ምዕባሌታት መፅዩ። ናይ መን እቲ ምዕባሌታት? ናይ ቻይና እዩ። ናይ ቁጠባ ዕብለላ ወይ ናይ ቁጠባ ፅልዋ ኢንፍሉወንስ ዝብልዎ ንሳቶም እተን ናይ ፅልዋ ዞባታት ዝበሃል ኣብ ዓለም ዝኸፋፈልዎን መምስ ባህርያተን ባህርያዊ ፀጋታት ኣለዎን የብሉን፣ ኢንዱስትሪያዊ ምዕባሊኡ ምንታይ ደረጃ፣ ቁጠባዊ ዕብየቱ ኣብ ምንታይ ደረጃ። Manufacturing anything at all. It's printing money. And this has been one of their weapons globally. The monetary system, the global monetary system controlled by dollar and euro has been used. Sanctions here, sanctions there, sanctions there, grabbing this account, grabbing that account has been one of their tools. This is not going to continue indefinitely. ነዳዲ ኣለካ ከመይ ገይሮም ይቆፃፀርዎ፣ ካልእ ማዕድን ኣለካ ከመይ ገይሮም ይቆፃፀርዎ፣ ዝተፈላለየ ካልእ ብልጫታት ኣለካ እንተላይ ጉልበት ንገዛእ ርእሱ ከመይ ጌርካ ብሰንኮፍ ኣተሓሳስብኦም ሽዑ ዘየንብብዎ ብቐንዱ ኣንፃር ሩስያ ዝቐንዐ ናይ ኮንቴይንመንት ፖሊሲ ካልእ ስግኣት ፈጢሩ። በተን ሽዑ ዝነበራ እዘን ናይ ስፔሻል ኢንተረስት ዝበሃሉ እተን ሙልቲናሽናልስ እየን፣ ሕብረ ብሄራውያን ዝበሃላ ዓበይቲ ዓበይቲ ኩባንያታት እንተላይ ፋርማሴውቲካልስ ነዚ ሕጂ ናይ ኮቪድ ተኣትሎ ዝጥቀማሉ ዘለዋ ቢልዮንስ ዘይኮነ ትሪልዮንስ ክግሕጣ ዝውዕላ ትካላት እየን ነዚ ፖሊሲታት እዚ ዝስእልዎ። ነዚ ናይ 30 ዓመታት ዝሓለፈ ፖሊሲታቶም ናብ ሩስያ ዝቐንዐ ጥራይ ዘይኮነ ቻይና ብልጫታት ነይርዋ። ሰለስተ መሰረታውያን ብልጫታት፣ ሓደ ናይ ኤነርጂ ኮስት ናይ ፀዓት ተኸፋሊ ዝበሃል እዩ፣ ኣዝዩ ታሕቲ ብናይ ዓለም ደረጃ ተወዳዳሪ። ካልኣይ ናይ ሌበር ኮስት፣ ብዓለም ደረጃ ኣብ ቻይና ዝነበረ ኮስት ናይ ሌበር እቲ ዝተሓተ እዩ። ካልእ ምናልባት ናይ ኮንሳምፕሽን ሬት ናይቲ ህዝቢ 1.4 ቢልዮን ቻይናውያን ኣለዉ እንድሕር ኢልና ናታቶም ፓወር ሃውስ ናይ ሙልቲናሽናልስ ኣጠማምታ እዘን ኣብ ውሽጢ 30 ዓመታት ማይግሬት ዝገበራ ዝሳገማ ዓበይቲ ዓበይቲ ትካላት ናብ ቻይና እንታይ እዩ ነይሩ ተሓሳስቦም? ቻይና ፓወር ሃውስ እዩ፣ ጉልበት ኣሎ፣ ናይ ጸዓት ተኸፋሊ ኣዝዩ ታሕቲ እዩ፣ ኮንሳምፕሽኑ ታሕቲ ስለ ዝኾነ፣ ኣብ ክንዲ ሓንቲ ፋብሪካ ኣብ ኣሜሪካ ተኺልካ ተስርሓ እሞ ፍርያታ ናብ ናይ ዓለም ዕዳጋ ተውርዶ፣ ኖ፣ እታ ፋብሪካ ትኸይድ ኣብ ቻይና፣ ብዝሓሰረ ጉልበት፣ ብዝሓሰረ ጸዓት፣ ዝበለጸ ከተፍርየልካ ትኽእል፣ ድሕሪኡ ዓብላሊ ዝኾነ ናይ ቁጠባ ጽልዋ ክትፈጥር ትኽእል። መብዛሕትአን ማይግሬት ዝገበራ ዓበይቲ ትካላት ብናይ ሽዑ ዝነበረ ጸቢብ ኣተሓሳስብኦም፣ ቻይናውያን ክቐድሑ ጥራይ እዮም ዝኽእሉ እምበር ክምህዙ ይክእሉን እዮም። ቻይናውያን ከምዚ ክገብሩ ይክእሉን እዮም። ስለዚ ኩሉ ነገር ኣብ ኢድካ ትቆጻጸር። ስለዚ ፋብሪካታት ኣብኡ ከይደን። ሎሚ ሜድ ኢን ቻይና ዶ ይበዝሕ ኣብ ዓለም? ሜድ ኢን USA እንድሕር ኢሎማ፣ ሜድ ኢን USA ትበሃል ኣሎ ኢልካ እውን ክትዛረብ ኣይትኽእልን ኢኻ። ከይዱ፣ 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 እቲ ናይ ኣሜሪካ ወይ ናይ ምዕራብ ስፔሻል ኢንተረስት ዝበሃል ዝገበሩ ዓበይቲ ጌጋታት ካብ 19 ክፍለ ዘመን ክሳብ እዚ ሕጂ ዘለናዮ ሚስ ኮንሰፕሽን ናታቶም እዩ። ግጉይ ግምታቶም እዩ። ሎሚ ኣሜሪካ እንታይ ሓይሊ ኣለዋ እንድሕር ኢሎምኒ፣ ዋላ ሓንቲ። ኣሜሪካ ቀዳመይቲ ቁጠባ ናይ ዓለም እያ እንድሕር ኢሎም ኣይኮነትን። ብናይ 20 ዓበይቲ ኢንዱስትሪያውያን ዝበሃላ ሃገራት ኢንዳስትሪያል ኣውትፑት ወይ ድማ ኢንዱስትሪያዊ ውፅኢት እንተርኢናዮ ናይ ቻይና 27 ሚእታዊት እዩ፣ ናይ ኣሜሪካ 24 ሚእታዊት እዩ። ስለዚ በየናይ መንገዲ ኣሜሪካ ንቻይና ትሓልፋ? ኣብ ኣሜሪካ ዘሎ ኩነታት ብጀካ እዚ ዶላር ቀትሪ ዘሕትምዎ፣ ከም ድላዮም ዘሕትምዎ የብሎምን። ናይ ቻይና፣ ናይ ኣሜሪካ ዕዳ ምናልባሽ ኣብዚ ዝሓለፈ ዓመት ጥራይ ካብ 20 ትሪልዮን ዝነበረ ናብ 30ን ገለን ትሪልዮን ከይዱ ኣሎ። ኮንግረስ ትማሊ ዝዛረበሉ ዝነበረ ዕዳና ናቱ ናሕሲ ወይ ሲሊንግ ከም ዝኸውን ኣለዎ ዝብሎ ዘሎ ዕዳ ናይ ኣሜሪካ መመሊሱ እናተኣከበ እዩ ዝኸይድ ዘሎ። ሎሚ ናይ ኣሜሪካ ዕዳ 30 ትሪልዮን በፂሑ ኣሎ እንድሕር ኢሎምኻ፣ ነፍሲ ወከፍ ኣሜሪካዊ ዜጋ 10,000 ዕዳ ኣለዎ ኣብ ርእሱ በሎ። ብኣሃዛት መፂኻ እንድሕር ትሪኦ ኣለኻ ኮንካ። ዘገርም ነገር ኣብ ውሽጢ ኩሉ ዝብሎ ዘሎ ብጣዕሚ ኣብ ቦትኡን ትኽክለኛ ሓበሬታን ጽቡቕ ኣናብባ ናይ ኣሃዛት ዳይ ቁሩብ ተጋግዩ። ነፍሲ ወከፍ ኣሜሪካዊ ብዕዳ 101,000 ኣብ ርእሱ ኣሎ። ስለዚ 10,000 ዘይኮነ 100,000 እዩ ነይሩ። 101,000 ኮይኑ ኣሎ ሕጂ ኣብዚ እዋን እዚ ንኽንእርሞ ጥራይ። ባት ኩሉ እቲ ዝዛረቦ ዘሎ exactly ኣብታ ነጥቢ እያ። There's no discussions left and right። ንፕሬዚደንት ኢሳያስ ስለ ዝጸላእካ ነቲ ዝብሎ ዘሎ ጌጋ ኣሎ ማለት ኣውሒድሎም እዩ እምበሺ። 10,000 ውሑድ እዩ። 100,000 ንነፍሲ ወከፍ ሰብ ኣሜሪካዊ ኣብ ርእሱ ኣለዎ። ነቶም ታክስ ዝኸፍሉ፣ ነቶም ዝሰርሑ ኣካል ናይቲ ሕብረተሰብ ድማ 264,000 ማለት እዩ። ንቐጽል። 30 ዓመታት ብዝተኸተልዎ ፖሊሲ፣ ቅድሚ እዚ ናይ ኮቪድ ምምፅኡ ዝነበረ ዕዳ ናይ ኣሜሪካ 20 ትሪልዮን እንድሕር ኢሎም፣ ሓደ ርብዒ ካብቲ ዕዳ ናይ ቻይና እዩ። ስለዚ 5 ትሪልዮን ዕዳ ናይ ኣሜሪካ ቻይና እያ ትእውዶ። ገና እቲ ዕዳ እናወሰኸ ከይድ ኣሎ። ስለዚ ኣሜሪካ ቁፅሪ ሓደ ቁጠባ ናይ ዓለም ድያ እንድሕር ኢሎምኻ ሎሚ ኣሃዛት ሓደ ብሓደ ተጠንቂቕካ ከተንብብ ክትክእል ኣለካ። ሕጂ ኣብዛ ሰዓት እዚኣ ዘሎ ጥራይ ዘይኮነ ንመፃኢ 10፣ 20 ዓመታት ከ ናበይ ገፁ ክኸይድ ይኽእል እዩ እቲ ኣንፈት እንድሕር ርኢኻዮ ናይ ብሓቂ ኣሜሪካ ቁፅሪ ሓደ ቁጠባ ናይ ዓለም እዩ ክብሉኻ ይኸውን። እዚ ሕጂ ምስ ምንታይ የጋጮ? ዩኒፖላር ዝበሃል ስርዓት ክንፈጥር ኢና ክብሉ ከለዉ ዝነበሮም ኣሳምፕሽንስ ወይ ዝነበሮም ግምታት ካብ ክውንነት ወፃኢ እዩ። ናታቶም ባዕላዊ ስሱዕ ስምዒታት ዝገልፅ ተዘይኮይኑ ክውን ናይ ዓለም ኩነታት ዝገልፅ ኣይነበረን። ሎሚ ቻይና ኣበይ ኣላ እንድሕር ኢሎምኻ ማርስ እውን በፂሓ። ናይ ቻይና ምህዞ፣ ናይ ቻይና ኢኖቬሽን፣ ናይ ቻይና ኳሊቲ ዓይነት ናይ ፍርያት ካብ ግዜ ናብ ግዜ እናቐየረ ሎሚ ብሉፅ ፍርያት ኣበይ ተሰርሐ እንድሕር ኢሎምኻ ኣብ ኔው ዝመፀ። ኤውሮጳ እንታይ ኣለዋ? ኤውሮጳ ተደሚሩ ናይ ኤውሮጳ ኢንዳስትሪያል ኣውትፑት ኣብ 2018 ዝነበረ ሓበሬታ ናታቶም ባዕላቶም ዘውፅዎ 23 ሚእታዊት ካብ ዓለም ኣይከውንን። ናይ ብምሉእ ኤውሮጳ ደሚርካ ማለት። ጀርመን ናታ ብልጫ ኣለዋ፣ እተን ካልኦት ሃገራት ነናተን ኣለዋ። ብቁጠባ ዓይኒ ክትሪኦ እንድሕር ኮይንካ የለን። ብፅልዋታት ተመፂና ተርኢናዮ ኸ፣ እዚ ንሳቶም ምስ ዩኒፖላር ኢሎም ዝሰኣልዎ ስትራቴጂ ንዓለም ኣብ ዞባታት ከፊልካ፣ ዞባታት ናይ ፅልዋ ኣብ ትሕቲ ቁፅፅርካ ተብለን። So ብዛዕባ ናይ ቁጠባ ዝምልከት ወላ ሓንቲ ትውሰኽ የብላን። ተጠንቀቑ ጥራይ። እቲ ኩነታት ብግልኻ ስጉምቲ ክትወስደሉ ዝግባኣካ ኩነታት ኣሎ። ገንዘብካ ብዶላር ኮፍ ኢሉ ዘሎ ብኢንፍሌሽን ይብላዕ ኣሎ። ኣንድሩ ቴት ይብለኩም ጸኒሑ። ኢንፍሌሽን ካብ ዝበልዖ እቲ ገንዘብካ ዳይቨርሲፋይ ጌርካ ፋሕፋሕ ኣቢልካ ኢንቨስት ክትገብሮ ክትክእል ኣለካ። ነዚ ድማ ኩሉ ግዜ ማዕዳ ዝህብ ናይ ሎሚ ኣርእስቲ ኣብዚ ክውድእ። ፕሊዝ ላይክ ግበሩ፣ ሰፖርት ግበሩ ነዚ ቻነል እናበልኩ ክሰናበተኩም እየ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ጽጽቡቑ እናተመነኹ፣ ምስዚኣ ሓጻር መልእኽቲ ናተይ ክገትር። ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ፣ ኣብ ኤውሮጳ፣ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ። ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይምሕጽነኩም። ካልኣይ፣ ገንዘብካ ኣብ ባንክ ወላ ብዙሕ ግበሮ ደኣ እምበር ኣብኡ ኮፍ ብምባል ጥቕሚ የብሉን። ስለዚ ኣብ ዝተፈላለዩ ኣሰት ክላስስ፣ ኣብ ብርክታት፣ ኣብ ክሪፕቶ፣ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና። ዳይቨርሲፊኬሽን ስለ ዘድልየና። ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕሪኡ ክንስጉም፣ ክንመሃርን ክንፈልጦን ክንብገስ ኣለና። ብዙሕ ዕድላት ድማ ክኽፈቱ እዮም፣ ንጠቀመሎም። ንዑ ክሕግዝ ዝኽእል ኮርሳት ኣለና። ፕሊስ ተጠቐሙሉ።